راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام كبرى سمعتي نايلومي عربي بحتي تكمتي فنونا يفلم الله مكتالكم من عدمنا زينا كنقدمنا فلما أرستاتو أب كوينة تجري تشميمات تركب إثيوبيا 19 بليون دولار وهو العداء كقلل لحديتا أب دوب السودان أوشت كل التوارح أستات 4 مليون دولار تتفافيو قبل حبرات هجرات جليسو أبونغو هجرات أفريقيا أن تشاينا زكايد نقداو لوت أستات 140 بليون دولار بسحو هذه إذاعة إرنا زينا بزرزر ኢትዮጵያ በበእዋኑ ዝተዋህለ ልዕዳና ክቃለለላ ዝዓለመ ዘተ ተኻይዱ በሚኒስተር ፋይናንስ አቶ አሕመድ ሽዴ ዝተመርሐ ወኪል መንግስቲ ኢትዮጵያ ምስ ባለቃሕቲ ሃገራትን ፊናንሳዊ ትካላትን ዘቆመ ኮሚቴ ዝሓለፈ ሰሙን ብናይ ቪድዮ ኮንፈረንስ ኣብ ዘካየዶ ኣኼባ መንግስቲ ኢትዮጵያ ዕዳ ክቃለለሉ ቦጊ ሓቲቱ ቁጠባ ብቕልጡፍ ዘንቆልቆል ዘሎ ኢትዮጵያ ዘለዋ ኣስታት 19 ቢልዮን ዶላር ናይ ወጻኢ ውህሉል ዕዳ ክቃለለላ ኣብ ሓምለ 2021 ኣብ ዝተኻየደ ዋዕላ ጉጅለ 10 ሃብታማት ሃገራት ሕቶ ከም ዘቕረበት እውን ይዝከር ዕዳዛ ሓንቲ ካብ ድኻታት ሃገራት ዓለም ዝኾነትን ኣብ ኩናት ድማ ተሸይማ ትርከብን ሃገር ንምቅላል ዝኽእል ዘተ ክካየድ መንግስቲ ኢትዮጵያ ናይ ለቃሕቲ ኮሚቴ ከቕውም ብዝቐረበሉ ጻውዒት መሰረት ድማዩ ዝሓለፈ ሰሙን ኣኼባ ክውደብ ክኢሉ ዕዳ ኢትዮጵያ ንምቅላል ዝቖመ ናይ ለቃሕቲ ኮሚቴ 12 ሃገራት ዝሓቆፈ ኮይኑ ብወኪል ፈረንሳይ ይምራሕ ኣብ ኩናት ትግራይ ተሸይማ ትርከብ ኢትዮጵያ ቁጠበን ብቕልጡፍ ካብ ዝወድቕ ዘሎ ሃገራት ዓለም ሓንቲ ኮይናላ ኢትዮጵያ ቀድሚ 5 ዓመታት ሓንቲ ካብተን ወፍረ ዝዕድማን ናይ ክልተ ድጅት ዕብየት ቁጠባ ድማ ዘመዝግባ ዝነበራ ሃገራት ኣፍሪቃን እያ ነይራ ካብ 2018 ናትሒዙ ካብ ካዝና ደቡብ ሱዳን ልዕሊ 100 ሚልዮን ዶላር ከም ዝተጠፋፍአ ኮሚሽን ሰብኣዊ ጉዳያት ሕቡራት ሃገራት ወቒሱ እቲ ኮሚሽን ኣብ ዘውፅኦ መግለጺ እተን ህዝባዊ ኣገልግሎታት ክውዕል ዝነበሮ ገንዘብ ናብ ዘይተፈልጠ ሕሳባት ከም ዝተሰጋገረ ጠቒሱ ኣብ ዝሓለፈ 2 ወርሒ ጥራይ ልዕሊ 39 ሚልዮን ዶላር ተጠፋፊዩ ዝበለ ሕቡራት ሃገራት ዘጠፋፍኦ ኣካል ኣየነፀረን ደቡብ ሱዳን ግዳይ ሃገራዊ ናይ ጸለመ ዘመተ ትኸውን ኣላ ክብል መንግስቲ ብወገኑ ተቃውሞ ገሊጹ ሚኒስተር ጉዳያት ካቢነ ደቡብ ሱዳን ማርቲን ኤልያ ሎሞር ንኣገልግሎት ዜና ፈረንሳ ኣብ ዝሃቦ መብርሂ እዘን ሃገራውያን ትካላት ንደቡብ ሱዳን ሓንሳብ ብምጋዝ ሰብኣዊ መሰላት ካልእ እዋን ድማ ብብልሽውና ካብ ምኽሳስ ኣይዓርፋንን ኢሉ ካብ ሱዳን ተፈልያ ኣብ 2011 ናጽነታ ዝኣወጀት ደቡብ ሱዳን ኣብ ዘዋን እዚ መዓልታዊ ልዕሊ 150,000 በርሚል ነዳዲ ናብ ሰደድ ትልእኽ ይኹን እምበር ዜጋታት ሃገር ከም ስሩዕ ትምህርቲ ሕክምናን መጓዓዝያን ዝኣመሰለ መሰረታዊ ህዝባዊ ኣገልግሎታት ከም ዘይረኽቡ ይፍለጥ ኣብ መንጎ ሃገራት ኣፍሪቃን ቻይናን ክካየድ ጸንሐ ንግዳዊ ልውውጥ ኣብዚ ዝሓለፈ 7 ወርሕ ናይ 400 ዕብየት ከም ዘርኣየ ተገሊጹ ኣብዛ ገና ዘይተዛዘመት ዓመተ 2021 ቻይናን ሃገራት ኣፍሪቃን ዘካየደኦ ንግዳዊ ልውውጥ 139.1 ቢልዮን ዶላር ክበጽሕ እንከሎ እቲ ኣስታት 100 ቢልዮን ዶላር ሃገራት ኣፍሪቃ ካብ ቻይና ብመልክዕ ልቓሕ ወፍርን ኣቑሑትን ዘእተዎ እዩ ቻይና ብኣፍሪቃ ዘለዋ ወፍሪ ኣብዚ ዝቐጽል 10 ዓመታት ናብ ኣስታት 1 ትሪልዮን ንምዕባዩ ትሰርሕ ከም ዘላ ብግሎባል ኮምፕላያንስ ዝተባህለ ኣብ ቁጠባ ዘተኩር ትካል ዝተዳለወ መጽናዕቲ ሓቢሩ ኣብ ዘዋን እዚ ምስ ሃገራት ኣፍሪቃ ዝበዝሐ ናይ ሰደድ ንግዲ ዘካይድ ዞባ ኤውሮጳ ክኸውን ከሎ 35 ሚእታዊት ይበጽሕ ቻይና ድማ 16 ሚእታዊት ናይቲ ናብ ኣፍሪቃ ዝለኣኽ ነግዲ ትሽፍን ናብ ሃገራት ኣፍሪቃ ብዝልእኮ ነገራት ኣብ ሳልሳይ ደረጃ ተሰሪዓ ዘላ ህንድያ ካብ ራእሲ ሰማዕትና ዜና ተዛዚሙሎ ዕላል ምስ ንጉሳ ዓርከይ ዝስዕብ ትሕዝቶና እዩ ምሳና ጽንሑ راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو علال مس نጉስ ዓርከይ ኣብ ሃገርና ዘሎ ስርዓት ክፉእ ብምዃኑ ጥራይ ባዕሉ ዓነው ክብል እዩ ዝብል እምነትን ተስፋን ንነዊሕ እዋን ይጸናኒዕኒ ብዙሓት ከማይ ከም ዘለውን እፈልጥ እትሕሱም እናሓሰመ ምስከደ
ኩሉ ፎቕ ኢሉ ከኣልዮ እዩ ዝብል ኣረዳድኣ ዘሎና መመሊስና ነቲ ክፍኣት እዚ ኣብ ኤርትራ ዘሎ መንግስቲ ነቃልዕ። እቶም ዝሰምዑና ዝበዝሑ ከማና ዝኾኑ ሰባት ድማ ንሱ ደኣ ንፈልጦ እንዲና ካልእ ደኣ ንገሩና ክብሉ ይጅምሩ። በንጻር ዝረዳድኣ ድማ ካልኦት ጉጅለ ኣለዉ። እዚ ሕማቕ ኩነታት እንተዘይተተንከፈ ይሓይሽ፣ ምኽንያቱ መመሊሱ ክኸፍእ ኢሎም ዝምግቱ። እዞም ክልተ ጉጅለ ብሓባር ብሕሰም ዝስርዓት ዝሰካሕና ኢና። ተስፋታትና ጥራዩ ዝፈላለ ተስፋን ሕልምን ግና ለውጢ ከምጽኡ ከም ዘይክእሉ ምናልባት ካብ ናይ ህይወት ተመክሮና ንላዕሊ መርትዖ የድልየና ንኸውን። ቅድሚ 6 ዓመት ምስ ንጉሲ ዓርከይ ዘዕለልክዎ ነዚ ሓሳብ ተመሊሰ ከሰላስል ቀሰበኒ። ለካ ንዝሕሱም ናይ ሃገርና ሰብኣይ ኣብነት ዝኾንዎ ካልኦት ክፉኣት እውን ኣለዉ እዮም። ገና ድማ ይቐጽሉ። ናይ ቀደም ዕላልና ከምዚ ይጥዕም። ለንቀነዳ ዓለም ሶርያ ጥራያ ትብል ዘላ ትከታተሎ ዘለኻ ሚል ዓርከ ኣብ ገጽ ንጉሰ ፍሽኽታ ዝመስል ዝረኣኹ መሰለኒ። ዜና ዳ ንስምዖ ኣለና ወ እንታይ ማለትካ እሞ? እዚ ኩሉ ጨንጨን ንኽልኻ ደኣ እንዳኾንካ ነዚ ኸዘይትትንትኖ ጠፊእካ ማለት ድዩ? ደሓን ንጉሰ ነቲ ዕድል ይበካ ኣለኹ። ተገረር እንታይ መኽትንትነሉ እዚ ብሩይ ኢኖ ብዓፂሩ እቲ ምዕራባውያን ይፈሽላ ከም ዘለዋ ይዘብራልካ። ኣብቲ መዝገበ ቓላትኩም ምዕራባውያን ኩሉ ግዜ ክፈሽላ እዩ ዝግለጽ እሞ እንታይ ካልእ ሓድሽ ተወሲኹ? ኣህጉራውን ዓለማውን ጽልኡን ገዲፍናሲ በዛ ናይ ሃገርና ዋላ ዘይንሪኣ ትማልቲ ድም ዝብሉ ነይሮም። ኤርትራ ስደተኛታት ተፍሪ ሃገር ዶ ዋላ ገለ እናበሉ ነዚ ሃገር እዚኣ ከኽፉ ላዕልን ታሕትን ክብሉ ጸኒሖም። ሕጂ ናይ ሶርያ ምስ ረኣዩ ዝደፎ ነዚ ነትና ኸመስግንዎ እዮም። ንሕና ካብ ሶርያ ሒሽና ኢልካ ዲኻ እሞ ትሕጐስ ዘለኻ? እዚ ኸመይ ኣቢሉ እዩ ነዞም ምዕራባውያን ዘፍሽሎም? ኣይትታወቕ እንዶ ከመይ ገይሮም ከም ዝፈሸሉ ቀስ ጌረ ክብላልካ ወይቲ ካብ ሶርያ ሒሽና ዝበልካ ኢኻ ማዕስ ምስኣቶም ንወዳድር ነርና። ዘይነት ናይ ሶርያ ክዛረበሉ ኣይመርፁን ስለ ዝነበሩ እምበር ምስኣቶም ዳበበልና ባይ ዋላ እንተንደልዩ እምበር ክንድትናቶም ብዙሕ ይብልናን። ካብዚ ሃገር 2 ሚልዮን ብሓንሳዕ እንተወፁስ ክንደይና መብዛሕ እንተረፍ ተቑፅሩን ርእሱ የብልናን እምበር ናብ ካልእ ኣውሲድከና እምበር ሓደ ክዛወር ዝመጽእ ሃገራዊ ዘዕለለና ክነግረካ። ወዲ ምንታይ ዓዲ እዩ? ሃገራዊ እናበልኩኻ ኤርትራዊ እምበር ናይ እንዳ መዘጋ ኸይምጻልካ ፈሪሕካ ኣይፈራህኩን። እዞም ሃገራውያን ትብሎም ገሊኦም ካልእ ዜግነት እውን ስለ ዘለዎምሲ ክንጽረለይ ኢለ ክንደይ ሳዕ መኽረዳእካ የሚል ሃገራውነት ብሽምቲ ዝሓዝካዮ ፓስፖርት ኸይመስለካ ክንደይ ናይ ካልእ ሃገር ዜግነት ንግዚኡ ተቐቢሎም ካብና ንላዕሊ ሃገራውነት ክትርእየሎም ከለኻ እኮ ይዝገርም። እቲ ናይ ካልእ ዜግነት መሓዙ እንዳ ኸይከውን ሃገራውያን ዘምስሎም ዘሎ ብደፈናንዶ ናብ ካልእ ሓሸውያ ይትእትወና ነቲ ሓኪያ እንዶ ኸይተረሳዕና
مساعدة قديم كادر كلنا يو أو كتما رقيب الناس أنا يستحد حدا نبالي لو زلنا لسي بوتاق مركب أبكن دي زيزرنا مثلك يعونا ذا زربا سنديلنا مو نايبا حق إثناء من السؤال كيلو تقري مني ዘረብኡ ቋሪጹ ክጥምተኒ መረጸ ኣየባሞ ካብቲ ምስ ውዓሉ ከፍለና إذا لمس هو وقت ولا لا كي نقدر قاعد بلا فرحك ኣበይ ሞት ውዕሎ ፍሽኽ ታሰኒ أبو الحين بشحت وتر من نسات يوصل وزول ناسي إذا أقول من نسينا بي مسكلمي لازم موريتسي نبز بارة برتئتو إذا كويس يغنى ምስ በለኒ ኣነ ምስሓቑ ንጉሰ እውን ናይ ዓወት ሰሓቑ ምሳይ ሓወሰ ብሓንሳእ ንስሕቕ ከም ዘይነበርና ክርዳእ ግና ነቲ ስዒበ ዝበልክዎ ክሰምዕ ነይርዎ እዚያስ ምስ ውዓልናን ምስ ውዓል ከልቢ እንዳበረህና ይግበረልና ሰሓቐይ ቀጽልኩ كانوا تراي كويلو سقيبلة دعري زمتو مقلتيو أورا مسيتنا إذا تسددم زبالة زلوسي فرقم إثيوبيا ويانيهم كوني زغيرو منقص ويانا فلتو ناير تراي تقاوم تتمثيلكم أبو تساينو بوريلو زراقهم يم تقاوم تقاوم كاقا مع الجنزبي غاتركبي لما እተገመተን እተባህለን ምስ ዘይተጨበጠ ወረ ሓዋዊሱ ንዘረብኡ ከርዝን ይፍትን ከም ዝነበረ ተረዳእ ኩሉ ምስ ሓቐይ ከቋርጽ ድማ ግድን ኮነ ኤርትራውያን ተቃወምቲ ስለ ዝወሓዱ ድዩ ተወሰኽቲ ስለከሎም كم زيكونيس ولا بتتجنبر كعبلوا سلج اليوم الحركة ولا بتجنزب كتقامود اليوم غون ንተቃወምቲ ወያንያቱ ምውሎም ዝብል ዕላልኩም ከ እንታይ ገጠሞ مليون حلقلاقتنا يتقداي أي فلت كان قزلها ويانا الأمريكان بعبين دينزلوه تناش تاقرات كان بعد سودان نروي دنمارك وزيت مثل الواقع عنده الأمريكا حق سعيلا من الديمقراطية ومن تسغزلو سبعو مثلا نبلا قل جنزب هو أمغنا يزبال ካብ ዘረባኻ ክርድኦ ክፍትን እንተኾይነ ዝበለጥካዮ ጉዳይ ከም ዘይብልካዩ دحين نسوالا قديفنا عنده نتجمر كل كان نقرأك أنس زم رحت ناسي قال زين فولتو حيل كيلون كيد تتر ካብቲ በእምሮኻ ዝፈጥርከሎም ንላዕሊ ሓይልሲ ዘለዎም ኣይመስለንን ጭካነ ምስ ሓይሊ ተደናግሮ እንተዘይሃሊኻ ናይkom ነገር ኮ ዝብለካ ዘለዎም ኢለ ሪኢኻ ኤርትራውያን ተሰዲዶም መንግስቲ ኤርትራ ጨካን እዩ ታዝበዝሐ ስደተኛታት ተፍሪ ሃገር ገለመለ ናበላ ክዛረባ ፀኒሐንሲ ኣይ ወርሒ ዓመት ሕጂ በቃ
ጉዳይ ስደተኛታት ሶርያ ጥረ ኮይኑ ዘረበአን እዚ ሕጅስ በጋጣሚ ዝመፅእ ጌርካ ትወስዶ እናማዕበለ ክመፅእ ዝፀንሐ ጉዳይ እዩ ማለት ጋዲ ኣነሲ እዞም መራሕትና ገለገለ ተፃዊቶም ከይኮነ እዩ ዝጠርጠር ኣይትስሓቅ ናይ ባዕከ ዝብለካ ዘለኹ ምስ በዓል ኢራን ዘለዎም ዝምድና እስከ እንታይ ትፈልጥ ሕጂ ኮነ ኤሮጳ ኣዕረብ ብዘይ ብረት እዮም ዝወርዋ ዘለዉ እዞም ሙሑታት መራሕትኻ ድዮም ዝኹሉ ዝገብሩ ዘለዉ መቸም ሰም ተፃወትዎ ግደሎ መሆን እዩ ሕጂ ኣነ ዝንትን ክብለካ ይክእልኒ በጋጣሚ ገለ ነገር ክፍፅም ከሎ ነሳቶም ከም ዝገበርዎ ከም ስሉ ስለ ዝፍትኑሲ ነዛ ዘረባይ ተዋሓውሓይ ኣበጃኻ ከኣምንዋ ኸይጅምሩ ከምቲ ብዙሕ ነገራት ከምኡ ኢኹም እናበልና ዝእመናዮም ነዚ ድማ ኣሚኖም ከየሸግሩና ንሶቪየት ነሳቶም ይንፋሕፋሕ ኣቢሎማ ኢልኩም ምሽ ብዕላልኩም ትዘናግዑ ነርኩም ናይ ባዕቂ ግና ሚሊ ከምዚታት ዘይገብረኸ ይመስለካ እዚ ኹሉ ናይ ማዕድናት ገንዘብ ዳ ኣበይ ዱ ዝኸጅ ዘሎ መሲልካ እዚኣ ግን ኣባይና ባኻንቲ ተረፍ ጉዳያ ሓደ መዓልቲ ነቲ ኹሉ መዓልቲ ዝነግረካ ላዕለዋይካ ዝርከይደሲ መዓዝ ዳኢና በዚ ናይ ማዕድን ገንዘብ ናብራና ነመሓይሽ ኢለ ሓቶ ኣለኹሲ ኩሉ ቆይ ፅቡቕ ገይሩ ገልፅለ ቶፕ ሲክሬት ስለ ዝኾነ ንዕኻ እውን ኩሉ ይነግረካኒ ክንደይና ውሽጢ ስርሒታት ከም ዝካየድ ግና ፍለጥ ነዚ ኸ መዓት ወፃኢታት እዩ ዘድልዮ እሞ ብኸምኡ ኢና ንጠም ዘለና ዲኻ ትብለን ዘለኻ ኣብ ኤርትራ ጠሚ ዝሓድር የለን ቆኢሉዋይ ሰብኣይ መሰረታዊ ፍታሕ ክተምፅእ ተኾንካ ጂኦፖለቲካዊ ኩነታትካ ክትቀይር ኣለካ መሪሕነት ትግደፍካ ወዛታት ከይመስሉኻ ነዚ ፅቡቕ ገረሚ ሒዞም ዘለዉ እንታይ ዳ በዚ ዕላልካ ባዕልኻ ትፈርህ ዘለኻ ትመስል ኣጆኻይ ትፍራ ዘየለ ፋንታዝያኻ ትቐርጽ ዘለኻ ናብቲ ዝጀመርከ ዶ ክትመልሰና ንስኻ ወላ ሓቂ እንተነጊረካ ኢኻ ዘይትኣምን እዛ ናይ ሶርያ ጉዳይ ዳ ንምዕራባውያን ከመይ ትምህርቲ ክትኮኖም እያ መስለካ ቅድም ቀዳድም ስርዓት ምቕያር ዶ ወላ ገለ ዝበሃል ጉዳይ ክገድፍዎ ከም ዘሎም ክትርድኦም እዚ ኹሉ ስደተኛ ባዕላቶም ይማፍሬማ ንኣሳት ተዘይተናኸልዎሲ ሶርያስ ስደተኛታት ተቐበል እምበር ስደተኛታት ተፍርህ ሃገር ኣይመሆነትን እሞ ንፕረዚደንት ኢሳያስ ገለ ኸይገብርዎ ትፈርህ ነርካ ኢኻ ንፕረዚደንትና ዳ ሕጂ መዓዝ ኮይኖም ፈቲኖምሉ ክንደይ ግዜ ፈቲኖም ሓድነትና ስለ ዝተረሮም እዮም ወላ ሓንቲ ኸይገበር ተሪፎም ሕጂ ተፍተፍ ክልላ ጀሚሮም ዝነበሩ ጉዳይ ሰብኣዊ መስል ዶ ገለ ዶ እናበሉ መእተው ዘልላ ዝነበሩ ተዓቢሳ ማለት እዩ ዘተሓሳስበኒ ዘሎ ናይዞም ኤሮጳ ኸኣትዉ ዝሓስቢ ዘለዉ ገለ ኤርትራውያን ዘለዎም ዜጋታት ኣፍሪቃ እዩ ከምቲ ናይ ቀደም ኣቓለዎ ይረኽብን እዮም ሕጂ እሞ ጉየኻ ዶ ወይሲ ተሓጒስካ ንዓይላ ኣብ ቀደም ትፈልጠኒ እንዲኻ ሰብ ካብ ሃገሩ ክስደድ የብሉን ባህላይ እንደ ወረቐት ዘይረኸቡ ኢለ ክሓዝነሎም ደለኻኒ ኣብ ኤርትራሲ እንታይ ኣሎ ኢሎም እዮም ብበረኻ ሰንቲቖም ዋላ ባሕርና ውሓጠም ዝሃድሙ ዘለዉ ዓዲ ዝበል ዓድና እንታይ ዳ ኮይና ኣለና ኢና ዝኾንከ ዳ ንስኻ ይትፈልጦን ኢኻ ሞይወቶም ኣብ ሓደጋ እናእተው ናብ ስደት ይዕብሉ ባህላይ ዲኻ ከማኻ ኣብዚ እኳ እየ ዘለኹ
ጽቡቕ ኣለኹ ኢለን ነብሰይ ክእምን ዘይምፍተን እዩ ካባኻ ዝፈልየኒ ደላይ ለውጥን ፈታዊ ሃገሩን እየ ደኹብለካ ለውጥ ዳ ኩላትና እንደልያ ለውጥ ክመጽእ ግና ኩላትና ተሓባቢርና ክንፅዕር እዩ ዘለና በለ ንጉሰ ኣነ እውን ምስኡ ተሰማማዕኩ ኩላትና ኢና ለውጥ ንደሊ ዘለና በጀካ ሓደ ሰብኣይ